ሰላም ዘኸበርኩም ተኸታተልትና ከመይ ትውዕሉ እምባርከስ ናይ ሰዓት ዜናታት ሒዘ መጽእኩም ኣለኹ። መጀመርታ ግን ኣርእስተ ዜና ኣብ ዝተፈላለየ ቦታታት ዝርከቡ ኤርትራውያን ዝኽሪ በዓል ናጽነት የብዕሉ ምህላዎም ተገሊጹ። ብሔራዊ ምንቅስቓስ ኣምሓራ ንህወሓት ይኸስስ። ናይ መወዳእታ ኩናት ብልጽግና ፓርቲ ፋኖ ን4 ኪሎ ዶ ኣብይ ኣሕመድ ኣብ ክልል ኣምሓራ ብትሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለጺ። ቀይሕ ባሕሪ ብምሳይላት ዝተሃርመት መርከብ ትጥሕል ከም ዘላ ተገሊጹ። ሩስያ ኣብ ቀይሕ ባሕሪ መደበር ነዳዲ ክታንጽ ሓሳብ ከም ዘቕረበት ተገሊጹን ካልኦትን ዝብሉ ዜናታት ሒዘ መጽእኩም ኣለኹ። ሰናይ ምክትታል። ብሔራዊ ምንቅስቓስ ኣምሓራ ንህወሓት ይኸስስ። ብሔራዊ ምንቅስቓስ ኣምሓራ ንህወሓት ኣብ ደቡብ ትግራይ ህዝቢ ብምምዝባልን ዕንወት ብምውራድን ከሲሱ። እቲ ምንቅስቓስ ኣብ ዘውፅኦ መግለጺ ሓይልታት ህወሓት ኣብ ከባቢ ራያ ኣላማጣ ኣብ ዝኸፈትዎ መጥቃዕቲ ዓሰርተታት ኣሽሓት ሰባት ካብ መረበቶም ከም ዝተመዛበሉን ኣብ ንብረት ዕንወት ከም ዝወረደን ኣፍሊጡ። ናይ ፌደራልን ክልል ኣምሓራን መንግስታት ህጹጽ ጉምቲ ክወስዱ ድማ ጸዊዑ ኣሎ። ብሔራዊ ምንቅስቓስ ኣምሓራ ብዘይካዚ ፌደራል መንግስቲ ኣንጻር መጥቃዕታት ህወሓት ስግምቲ ብዘይምውሳዱ ብምንቃፍ ናይቲ ዝወረደ ክሳራት ሓታትነት ክረጋገጽ ተማሕጺኑ። ተሃዲዳት ህወሓት ንምምካት ኣምሓራ ሓድነቶም ከትሩ ከም ዝግባእ ድማ ኣስሚሩሉ። መግለጺ ብሔራዊ ምንቅስቓስ ኣምሓራ ዝወፅእ ዘሎ ግዝያዊ ምምሕዳር ትግራይ ሓይልታት ትግራይ ኣብ ጥቓ ኣላማጣ ካብ ዝርከባ ገለ ዓድታት ከም ዘጽለቑ ኣብ ዝገለጽሉ ዘሎ እዋን እዩ። ውድብ ሕብራት ሃገራት ብወገኑ ኣብ ደቡብ ትግራይ ቁጽሪ ተመዛበልቲ ኣዝዩ ከም ዝወሰኸ ብምምልካት ኣሽዓት ካብ ተመዛበልቲ ተጸበይቲ ሰብኣዊ ረድኤት ምዃኖም ገሊጹ። ናይ መወዳእታ ኩናት ብልጽግና ፓርቲ ፋኖ ን4 ኪሎ ዶ ኣብይ ኣሕመድ ኣብ ክልል ኣምሓራ ብትሕቲ ዝብል ኣርእስቲ ዝወፀ ሓድሽ መግለጺ። ኣብ ዝተፈላለየ ክልል ኦሮሚያ ክስልጥኑ ዝጸንሑ 120,000 ሓደሽቲ ዝተመልመሉ ሰራዊት ናብ ክልል ኣምሓራ ገጃም ኣትየሎም። እዚ ሓድሽ ሰራዊት ብኣውቶቡሳትን ብነፈርቲ መንገዲ ኣየርን ኢትዮጵያ እዩ ተጓዒዙ። ንኣስታት 8 ወርሒ ኣብ ክልል ኣምሓራ ኣብይ ኣሕመድ ምስ ፋኖ ከካይዶ ዝወርሐ ኩናት ነባራት ሰራዊቱ ሙሉእ ብምሉእ ተደምሲሱን ተማሪኹን ቆሲሉን ካብ ስራሕ ወፃኢ ከም ዝኾነ ብወግዒ ተፈሊጡሎ። ኣብ ኣሕመድ ብድሮን ተሓጊዙ ዝፈነወ መጠነ ሰፊሕ መጥቃዕታት ውፅኢት ከም ዘምፀን በኣንጻሩ ሰራዊት ፋኖ ናይ ዲብያ መጥቃዕታቶም ይሒሎም ዓበይቲ ዓወታት ኣመስጊቦም ኣለዉ። ኣብዚ ሰሙን ክካየድ ዝቐነየ ኩናት ኣብ መላእ ክልል ኣምሓራ ፋኖ ዓበይቲ ከተማታትን ሓውሲ ከተማታትን ተቆጻጺሩ ናብ ዓብ መጥቃዕቲ ክገብር ይሸባሸብ ኣሎ። ብኻልእ ሸነኽ ኣብይ ኣሕመድ ፋኖ ንዘተ ሰላም ሕራ ኢሉና ሰላም ክንገብር ኢሉ ዝፈነወ ዜና ፋኖ ነጺጉ ኣሎ። ሓላፍ ፋኖ ጎጃም ዘበነይ ካሳ ምስ ሓደ መደናገሪ ጠላም ሓሳብ ዘተ ሰላም ኣይንገብርን ኢና ክብል መግለጺ ሂቡ። ኣብይ ኣሕመድ ካብ ኩለን ክልላት ሰራዊት ንምልማል ብዝፀውዖ ፃውዒት መሰረት መንእስያት እቲ ክልል ተቐባልነት ኣይረኸበን። እዞም ካብ ክልል ኦሮሚያ ዝተመልመሉ ሓደሽቲ ሰራዊት ምንጪ ኣታዊ ኣጽዋር ንፋኖ ካብ ምዃን ዘቕይሮ ኣብ ባይታ የለን ክብል መግለጺታት ይወፅእ ኣሎ። ምትግባር ስምምዕ ኢትዮጵያን ሶማሊላንድን ኣብ ኢትዮ ኤርትራ ሓደጋ ኩናት ከወግድ እዩ ክብል ፕሬዚደንት ሙሴ ቢሂ ተዛሪቡ። ርእሰ ምምሕዳር ፕሬዚደንት ሶማሊላንድ ሙሴ ቢሂ ሶማሊላንድ ምስ ኢትዮጵያ ዘካየደቶ ናይ ወደብ ባሕሪ ምርድዳእ ድሕነት ዓለም ለኻዊ ንግዳዊ መራኸብ ዘረጋግጽ ከም ዝበለ ጋዜጣ ፋይናንሻል ታይምስ ሓቢሩ። መሰረት እቲ ስምምዓት ኢትዮጵያ ኣብ ሶማሊላንድ ማዕስከር ሓይሊ ባሕሪ ካብ ምህናጽ ሓሊፋ ንግዳዊ መራኸብ ክህልዋ ምዃኑን ሶማሊላንድ እውን ካብ ኢትዮጵያ ከም ሃገር ኣፍልጦ ከም እትረክብን ቢሂ ገሊጹ። ቢሂ እቲ ስምምዕ እንተደኣ ተግባራዊ ኮይኑ ብሰንኪ ኣፍ ደገ ባሕሪ ኣብ መንጎ ኢትዮጵያን ኤርትራን ዝፍጠር ግጭት ከም ዝከላኸል ተገሊጹ። ኣብቲ ናይ ምርዳእ ዝተሳተፈ ኢትዮጵያዊ በዓል ስልጣን እቲ ስምምዕ ተግባራዊ ክኸውን ተስፋ ከም ዘለዎ ከም ዝገለጸ እውን ይነገር ኣሎ። ሩስያ ኣብ ቀይሕ ባሕሪ መደበር ነዳዲ ክትሃንጽ ሓሳብ ከም ዘቕረበት ተገሊጹ። ሞስኮ ነቲ መዐደሊ ነዳዲ ኣብ ሱዳን ክትሃንጹ ከም ዝሓሰበት ተፈሊጡ ኣሎ። ኣብ ማእከል ኩናት ሓድሓድ እትርከብ ጎረቤት ሃገር ሱዳን ኣብ ቀይሕ ባሕሪ ምዕቃብ ነዳዲ ክትሃንጽ ብሩስያ ከም ዝተሓተተት እውን ኣፍሊጣላ። ኣብ ሰራዊት ሱዳን መራሒ ዝኾነ ጀነራል ያሲር አልዓጣ ሱዳን ነቲ ካብ ሩስያ ዝቐረበ ሕቶ ከም እትቕበሎን ኣምሲኡ ድማ ናይ ኣጽዋር ሓገዝ ከም እትረክብን ገሊጹ ኣሎ። ንኽልቲአን ሃገራት ነዚ ስምምዕ ክፍርማ ከም ዝኽእላ አልዓረብያን ጀነራል ያሰሴ አልዓጣ ምጥቃስ ሓቢራ። ክሳብ ሕጂ ሩስያ ብዛዕባ ህንፀት መዐደሊ ነዳዲ ቀይሕ ባሕሪ መሪሕነት ሰራዊት ሱዳን ብወግዒ ዝገለጸቶ ነገር የለን። ሩስያ ኣብ እዋን ምምሕዳር ፕሬዚደንት ሱዳን ነበር ዑመር ሓሰን አልበሽር ኣብ ፖርት ሱዳን ወታደራዊ ትእዛዝ ምህናጽ ኣብ ስምምዕ በፂሐ መንበራ ይዝከር። እቲ ፕሬዚደንት ብዕልዋ መንግስቲ ካብ ስልጣን ምስ ተባረረ ስምምዕ እዚ ክሳብ ሕጂ ኣብ ግብሪ ይወዓለን ዘሎ። ወታደራዊ መንግስቲ ሱዳን ድማ ነቲ ስምምዕ ይግምግሞ ከም ዘሎ ብተደጋጋሚ ኣፍሊጡ ነይሩ።
أبقى بحري بمسائلات زتهرمت مركب تتحلال تباهلو حانت بمسائلات زتهرمت نقداويت مركب أما تحل كم تركب تصابات حبر له أمبري زتبالت تكال ستا بحر كم زبلو تدرو ماي بمئتاو كتكأنن جميرا زلا مركب بغيح بحرن حلفتن كلها بمسائلات تهرما تخب كما قم بحري من أستاد 54 نوتيكال مايلات ريح غاز نبرت من نتازي تكالسات مركب بسلسة وينشفت روكيتات كم زتهرمت اتحبريتاي ملكت بتنبت مسمر نزحل في مراقب كتقعد أنو يمنوين عتقات حتي بزعباتا مركب سحابو مقلسي زاكت يلن سلايو حبريتا نتكال نقد بحريا بمهاب زنتف ماريتايم تريد اوبريشن كال بريطانيا وتكال بوغنو 31 نوتيكال مايل كاب كما قمي من تمسسال فتسامي كم زنبرا حبيرو اتو قداي مستا بزوردا قداتا متحل تركب مركب ستحاز دي ايكونن نزبلقن نتصر ملسي أي غمتن إذا خمزيلون كله بريطانيا نتنقداو مايت نمحلاو حداش مركب حيل بحري نابقى بحرين وشمت عدنن السريد اللام دخلت تميت أبالات زلوا HMS دانكن نتعبتو زباتو في رازي صنحت HMS دايموند نمتكأ تلاقي خزلام بغلتيو جافات مصابو باب المندب استوافره بامريكا زمرح جفره مرخب حيل بحري ندبداب مسائلات حوتن مقطع صره متقع تخوصنحو يذكر متقعات حوتي اب زقرب اوان حد يكون تصنحه زنا حج متقعت مسمر زاغيت وحس كم زيكونيو زئمت زلام حيال مرخب نقريب متقعت تهري منقل خط احلان كلوا قلدما ጉዳት ከም ዝወረደን ይፍለጥ ብዙሓት መራኽብ ድማ ካብቲ ስጋት ንምዕላይ ብደባዊ ጫፍ ኣፍሪካ ብፀንቂ ጽቡቕ ተስፋ ተኸሊለን ካብ ናብን ምዕራብን መብራቕን ነዊሕ ጉዕዞ ክኸዳ ተገዲደን ፕሬዚደንት ኤርትራ ኢሳያስ ኣፈወርቂ ኣብ ዝንብል መበል 33 ዓመት ናጽነት ኣብ ዘስማዕ መደረ ወታደራዊ ምትእትታዋት ምዕራባውያን ሃገራት ኣብ ቀይሕ ባሕሪ ዘሎ ተቃውሞ ኣስሚዑ ነይሩ ነዚ ውጥረት እዚ ምስ ጌርካ ሃገራዊ መንገዲ ማያት ክንሐሉ ኢና ተባሂሉ ዝካየድ ዘሎ ዘይሕጋዊ ምትእትታዋት ኣረግጽነት ሓደገኛ ሳዕቤን ከም ዘህልዎ እውን ኣጠንቂቑሎም ኣብ ዝተፈላለዩ ቦታታት ዝርከቡ ኤርትራውያን ዘኽሪ በዓል ናጽነት የብዕሉ ምህላዎም ተገሊጹ ኣብ ዓባይ ብሪጣንያ ኣሜሪካን ግብፅን ዝርከቡ ዜጋታት ሰላም ኣብ ጽንዓት ዝተሰነየ ብዝብል ቴማ መበል 33 ዓመት በዓል ናጽነት ብውዕውዕ ስምዒት ጸምቢሎም ኣብ ከተማታት ዓባይ ብሪጣንያ ለንደን በርሚንግሃም ማንቸስተር ኒውካስትል ኮቨንትሪ ኖቲንግሃም ሌስተር ሲቲ ካርዲፍ ሚድልስብሮን ሊቨርፑልን መሪሕነት ዝርከቡ ዜጋታት ዝተፈላለዩ ባህላውን ስነ-ጥበባውን መደባት በመቕረብ ንዝኽሪ መዓልቲ ናጽነት ብውዕውዕ ስምዒት ኣኽቢሮሞም ኣብ ለንደን በመደብ ማዕበል ባንዴራ ኤርትራ ዝተጀመረ በዓል ናጽነት ብርክት ዝበሉ ዜጋታት ሰበስልጣን ዓባይ ብሪጣንያ አባላት ዲፕሎማሲያዊ ማሕበረሰብ ፈተውትን ኤርትራን ብርክት ዝበሉ ዜጋታትን ተረኺቦም አቦ ወንበራት ተሓባባሪ ሽማግለ በዓላት አቶ አሕመድ ማሕሙድ መሐመድ ነቲ ሕብራዊ ጽምብል አበርክቶን ዝገበሩ ብምድዓድ በሃገራውያን ዘርአይዎ ሓያል ስነ ስርዓት ኣኒቑ ሚስተር ሰላሕ ዓብደላ ሓላፊ ጉዳያት ኤምባሲ ኤርትራ ፍሉይነት ናይቲ ኣጋጣሚ መንጥርቲ ዝቕልቀል ዘሎ ሓድሽ መድረኽ ኣኽሊሑ ኣብ ሃገራዊ ጉዳያት ዝያዳ ተሳትፎ ክግበር ድማ ጸዊዑ ሚስተር ፒተር ፎርድ አምባሳደር ዓባይ ብሪጣንያ ባህሬን ሶርያን ነበር ህዝብ ኤርትራ ብናጽነቱ ዘለዎ ሓያል ክብሪ መዚ ተኸፍለ ከቢድ መስዋዕቲ ብምትእሳር ንህዝብን መንግስትን ኤርትራ ሰላምን ምርጋእን ምዕባልን ተመንዩ በተመሳሳሊ ኣብ ደንቨር ላስ ቬጋስ ሲንሳቲን ሓዊሱ ኣብ ከተማታት ኣሜሪካ ዝርከቡ ዜጋታት ነቲ ዝኽሪ ብሕብራዊ ኣገባብ ኣኽቢሮሞ ዓሚቕ ትርጉም ናይታ መዓልቲ ንህዝቢ ኤርትራ ዝገልጽ መደባት ብምቕራብ እቶም መደባት ብሃገራውያንን ዕዱማት ኣጋይሽን ጽቡቕ ተሳትፎ ነይርዎም ኣብ ከተማ ካይሮ ግብፂ ዝርከብ ማሕበረሰብ ኤርትራውን መበል 33 ዓመት በዓል ናጽነት ብሃገራዊ ቅንዓት ኣኽቢሩ እቲ መደብ ካብ ጉጅለ ባህሊ ቀይሕ ባሕሪ ብምቕራብን ካልኦት ባህላውያንን ስነ-ጥበባውያን መደባትን ጎሊሑ ሚስተር ሓቢብ መሐመድ ዑስማን ሓላፊ ጉዳያት ኤምባሲ ኤርትራ ህዝቢ ኤርትራን ተኸታታሊ ግዳማዊ ተጸብኦታት ቁሉዕ ጥቕዓትን ብምቋምን ብምፍሻልን ተስፋ ዘለዎ ሓድሽ መድረኽ ከም ዝተበገሰ ኣመልኪቱ ብተወሳኺ ውድባዊ ዓቕምን ተሳትፎን ኣብ ሃገራዊ ጉዳያት ክጠናኸር ድማ ጸዊዑ እምባርከስ ተኸበርኩም ተኸታተልትና ናይ እዚ ሰዓት እዚ ዜና መሰናዶና ኣብዚ ፍጸም ሓድሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም